بسم الله الرحمن الرحيم. الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته أجمعين. ክቡራት ኣሕዋተይን ኣሓተይን፣ السلام عليكم ورحمة الله وبركاته። ኣስተምህሮና ናይ ተውሒድ ናይ ዓቂዳ ኣብኡ ኢና ንቕጽል ዘለና። ከምቲ ፍሉጥ التوحيد، ተውሒድ أول واجب على المكلف እዩ። ንሓደ ዓቕሚ ኣዳም ዝበጽሐ ሰብ እቲ መጀመርያ ካብ ረቢ ስብሓንሁ ወተዓላ ዝእዘዞ ግዴትኡ ዝኾነ ጉዳይ እንታይ እዩ እንተ ደኣ ተባሂሉ፣ هو التوحيد፣ ተውሒድ እዩ ማለት እዩ። ምኽንያቱ ነቢይና ሙሓመድ ዓለይሂ ሰላቱ ወሰላም ንሙዓዝ እብኒ ጀበል ናብ የመን ምስ ለኣኽዎ ዳዕዋ ንኽገብር እንታይ ኢሎሞ? فليكن أول ما تدعوهم إليه شهادة أن لا إله إلا الله። እታ መጀመርያ ፈለማ ዳዕዋ ትገብረሎም ኣብ ተውሒድ ይኹን፣ ኣብ ላኢላሃ ኢላላህ ሙሓመድ ረሱሉላህ ኣብኣ ትኹን ኢሎሞ። ምኽንያቱ እታ ቀንዲ ትሕተተላ ኣብ ቅድሚ ረቢ የውመል ቅያማ፣ ከምኡ እውን ኣብ ቀብርኻ من ربك ትብል እያ። እንተ ደኣ ነቲ ኻልቕ ናትካ ንኣላህ ስብሓን ወተዓላ ዒባዳ እንተ ደኣ ዘይትገብር እንተ ደኣ ኔርካ፣ ኩሉ ኣዕማል ናትካ ስፍር ወይ ድማ ዜሮ ኮይኑ እዩ ዝተርፍ ማለት እዩ። ኣዕማል ኣብ ሚዛን ክቕመጥ ተቐባልነት ንኽረክብ እንተ ደኣ ኮይኑ፣ መጀመርያ ኣብ ምንታይ ክምስረት ኣለዎ እንተ ደኣ ተባሂሉ፣ ኣብ ተውሒድ እዩ ክምስረት ዘለዎ። ولذلك ተውሒድ እንተ ደኣ ኮይኑ እቲ ኣገዳሲ፣ ነታ ተውሒድና፣ ነታ ላኢላሃ ኢላላህ ሙሓመድ ረሱሉላህ ዝበልካያ፣ ንዓኣ ዘፍርስ፣ ንዓኣ ኣንጻር ዝኾነ ክትሰርሕ የብልካን። እንተ ደኣ ሓደ ሰብ ላኢላሃ ኢላላህ ኢሉ ኣብ እስልምና ጸኒሑ ኣብ ኩፍሪ እንተ ደኣ ወዲቑ፣ فقد حبط عمله፣ ኩሉ ዝሰራሕካዮ ድማ ተባላሽዩ ማለት እዩ። ኢዘን እንተ ደኣ ከምኡ ኮይኑ፣ ብፍላጥ ድዩ ብዘይፍላጥ ድዩ፣ ክትጥንቀቐሉ ዘለካ ነታ ተውሒድካ ትነክእ፣ ነታ ላኢላሃ ኢላላህ ሙሓመድ ረሱሉላህ ተባላሹ፣ ካብኡ ልክዕ ከምቲ ካብ ሕማም ትፈርሖ ካብኡ ንላዕሊ፣ ከምቲ ካብ ጥሜትን ዝኾነ ስቓይን ትፈርሖ ካብኡ ንላዕሊ ክትፈርሖ ዘለካ ጉዳይ እንታይ እዩ? ጉዳይ ናይ ኩፍር፣ ጉዳይ ናይ ሽርኪ እዩ። ኣብ ሽርኪ ዘውድቕ ነገር እዚ እቲ ዝዓበየ ክትጥንቀቐሉን ክትፈርሖን ዘለካ እዩ። ምኽንያቱ ጽባሕ ንግሆ የውመል ቅያማ ምስ ኮነ ብዘይ ተውሒድ ምስ ረቢ እንተ ደኣ ተራኺብካ፣ ኩሉ ኣዕማል ናትካ፣ እዚ ኩሉ ትሰርሖ ዝነበርካ ተቐባልነት የብሉን። እኳ ደኣ እንተ ደኣ ኢማን ኣለዎ ኮይኑ፣ ተውሒድ ኣለዎ ኮይኑ፣ ወላ እኮ ዘንብታት ብዙሕ እንተሃለዎ፣ ኣብ ጀሃነም እውን በተን ዘንቡ ክቕጻዕ እንተ ደኣ ኣትዩ፣ ካብኣ ድማ ክወጽእ እዩ፣ ንጀና ክኣቱ እዩ፣ መምለሲኡ ጀና እዩ ዝኾን። ምኽንያቱ ተውሒድ ኢማን ስለ ዘላቶ። ግን ነዛ ተውሒድ እዚኣ፣ ነዛ ኢማን እዚኣ እንተ ደኣ ኣባላሽዋ ኸኒ፣ ሽርኪ ገይሩ፣ ኩፍሪ ገይሩ፣ ስሕር ገይሩ፣ ብዝኾነ ይኹን ነቲ ክንሪኦ ኢና፣ ነቲ ኢማን ዘፍርስ ንዕኡ እንተ ደኣ ሰሪሑ ግን፣ እሞ ተውባ ከይበለ ካብዚ ዱንያ እንተ ደኣ ተፋንዩ፣ ረበል ዓለሚን ኣይምሕሮን እዩ። ንዘርኣለም ኣብ ጀሃነም እዩ ዝኸውን። خالدين فيها ዝበሎም ነቶም ኩፋር፣ ነቶም ከሓድቲ ኣብ ጀሃነም እንታይ ስለ ዝኾኑ እዮም? ሰብ ኢማን ስለ ዘይኮኑ ማለት እዩ። ኢማን ዘለዎ خالدين فيها ኣይከውንን እዩ ብጀሃነም። ትቕጻዕ ጥራሕ። በታ ዝገበርካያ ትቕጻዕ፣ ተቐጺዕካ ድማ ንጀና ትኣቱ። እወ እቲ መቕጻዕቲ እውን ቀሊል ኣይኮነን። ናይ ሓንቲ መዓልቲ ድያ፣ ናይ ሓደ ዓመት ድዩ፣ ናይ 10 ዓመት ድዩ፣ ናይ ዝኾነ ይኹን ግዜ ኣብ ጀሃነም ሓንሳብ ጠጠው ትብላ ከባድ እያ ማለት እዩ። ክንዲ ዕጽፍታት ዕጽፍታት ናይ ኣሽሓት ዓመታት ናይ ኣዱንያ መቕጻዕቲ ክንዱ እያ ትኸውን ማለት እዩ። ሓደ ሰብ ኣብ ኣዱንያ፣ ረበል ዓለሚን ዕድመ ተሂብዎ 120 እንተ ደኣ ሓሊፉ፣ ኣብዛ 120 ካብ ዝውለድ ክሳብ ዝመውት ኩሉ መከራን ሽግርን እንተ ደኣ ኣሕሊፉ፣ እንታይ ኢኻ ትብሎ? መስኪናይ እንዳበልካ ኢኻ ትድንግጸሉ። ክንደይ እንተን ዓመት፣ 100 ዓመት እየን ዝኾና፣ 60 ዓመት እየን ዝኾና ማለት እየን። ኣብ ጀሃነም እንተ ደኣ ኣትዩ ግን እንታይ እዩ ክበሃል ማለት እዩ? ያዕኒ መወዳእታ ማእለያ ዘይብሉ ግዜ ማለት እዩ። ኢዘን እምበኣሪ ነዛ ኢማንካ፣ ነዛ ተውሒድካ ትነክኣን ተባላሽዋን ጌርካ እንተ ደኣ ተራኺብካ ምስ ረቢ ዓብይ ጸገም እዩ። እሞ ነቲ ኢማን፣ ነቲ ተውሒድ ዘፍርስ ነገር ካብኡ ክትርሕቕ ኣለካ። ንኢማን ዘፍርሶ ዘባላሽዎ እንታይ እንተ ደኣ ኢልካ ሽርክ እዩ ማለት እዩ። الشرك بالله تعالى። ولهذا ካብተን نواقض الإسلام እታ ቀንዲ እንታይ እያ? ሽርክ እያ። إن الله لا يغفر أن يشرك به ኢሉ ረቡና عز وجل። ምስ ረቢ ሽርክ ዝገበረ ኣላህ ስብሓን ወተዓላ ኣይغፍረሉን እዩ። ኣላህ ዓዘ ወጀል ረሒም፣ غፉር፣ ወዱድ እንከሎ ሽርክ ዝገበረ ግን ራሕማ የብሉን። ሊኣኑ ንዓ እዩ ኸሊቁካ እምበር ንኩሉ ነዚ ዱንያ እዚ ተኸሊቁ ደሎ፣ ያኒ ካብ ትውለድ ክሳብ ትመውት ኩሉ ህዝቢ ንምንታይ እዩ ተኸሊቁ ደሎ? ነታ ተውሒድ እዩ። ነታ ተውሒድ እንተ ደኣ ኣባላሽዋ እዚ ምሕረት የብሉን ማለት እዩ። እወ ከም ሰብ መጠን ካሊእ ዘንብታት ይህልወካ ኸውን፣ ረብል ዓለሚን غፉር ረሒም እዩ፣ ምኪን ምሕረካ ንጀና እውን ትኣቱ ወይ ድማ ተቐፂዕካ ንጀና ትኣቱ። ኣብዛ ሽርክ ግን ነታ ዝተፈጠርካያ ዓላማ ስለ ዘባላሸኻ ምሕረት ዝበሃል የብልካን። إن الله لا يغفر أن يشرك به። ስለዚ ሽርክ ክትገብር ምስ ረቢ ነቲ ኢማን ዘፍርስ እዩ። من جعل بينه وبين الله وسائط፣ ኣብ መንጎኻን ኣብ መንጎ ረብን መንጎኛ ምግባር፣ ማእከላይ ምግባር። يدعوهم፣ ንዖም ትልምኖም፣ ሃቡኒ፣ ሃቡኒ፣ ሃቡኒ ትብሎም ኣለኻ። ويسألهم፣ ንዖም ትልሞም፣ ويسألهم الشفاعة ويتوكل عليهم፣ ንስኹም ኢኹም፣ ንዓኹም ኢኹም፣ ንረቢ ያ ረብ ድበሃል ገዲፉስ እንከለን እከለን እከለን እንዳበለ እቲ ናይ ረብ ያ ኣላህ ድብልዎ ዝነበሩ ኣንብያ፣ ያ ኣላህ ድብልዎ ዝነበሩ ሳልሒን ናብ ረቢ ዝውጅህዎ ዝነበሩ ንዑ ገዲፉ ኣነ ናብ ረቢ ይደሊ ነይሉ መንጎኛ ገይሩ። እወ ረቢ ከም ዘሎ ኣምን ኣሎ፣ ግን እዚኦም መንጎኛ እዮም፣ ንዖም እዩ ዝልምን፣ ንዖም እዩ ዒባዳ፣ ኣብኦም ከይተረፈ እውን ስጁድን ርኩዕን እውን ዝገብር ኣሎ። እዚ ነቲ ኢማን የባላሽዎ ማለት እዩ፣ ካብ እስልምና የውፅኣካ ኣሎ። እዚ ዓብዪ ዝኾነ ጠንቂ እዩ ማለት እዩ፣ ዓብዪ ዝኾነ ሕማም እዩ። ካብዚ ክትርሕቕ ኣለካ። መንጎኛ ዝበሃል የለን። መንጎኛ ዝበሃል ኣብ መንጎኻን ኣብ መንጎ ረብን የለን። ብቐጥታ ረቡና ዓዘ ወጀል ادعوني ኢሉካ እዩ፣ أستجب لكم፣ ለምነኒ እዩ ደኣ እምበር ኢሉካ ብእገለ ጌርካ ምጻእ። መን እዩ እቲ እገለ? ኩሉ መክሉቅ ኣብ ኣዱንያ ድንቀሳቐስ ዝኾነ ኩሉ ካብ ዘንቢ ዓዲ ዝውዕል የለን ማለት እዩ። ንርእሱ ኣበይ ትኸውን እንድሕር ደኣ ናይ ብሓቂ ሳልሕ እንተ ደኣ ክንገብረልኩም ኢና ንሕና ክንህብ ኢና ዝብል፣ እዚ ሰላሕ ከም ደይብሉ፣ እዚ ኸይር ከም ደይብሉ እዩ ዝፍለጥ ማለት እዩ። ኣማ ብረቢ ዝፈርሕ ዝኾነ ንረብኹም ተወጅሁ፣ ናብ ረብኹም ኪዱ እዩ ዝብል ማለት እዩ። ስለዚ ኣብ መንጎኻን ኣብ መንጎ ረብን ወሳኢጥ ምግባር እዚ ነቲ ኢማን የፍርስ እዩ። ከምኡ እውን ነቶም ኣብ ሽርክ ዘለዉ፣ ኣብ ኩፍሪ ዘለዉ እዚኣቶም ምናልባት ጀና ኣትዩ እዮም ድብል እንተ ደኣ፣ በቲ ክሕደቶም ክሓትዮም እንተ ደኣ ደይትብል እንተ ደኣ ኮይንካ ድማ እዚ እውን ሓደገኛ እዩ ማለት እዩ። እቲ እስላማይ ሙእሚን ዝኾነ ላኢላሃ ኢለላህ እዚ እዩ ረበል ዓለሚን በዓል ጀና ዝበሎ እዚ እዩ ክትብል ኣለካ። እዚ ድማ ከሓዲ እዩ እንዳበለካ ከሎ ኣይ ደሓን ንሳቶም እውን ኩፍሪ ኮነ ንኸውን በቲ ዲኖም እውን እንተ ደኣ ድብል ኣዑዙ ቢላ ከምዚ ጥርጣሬ እንተ ደኣ ኣለካ ኮይኑ እዚ ድማ ሓደገኛ እዩ ማለት እዩ። ነቲ ኢማንካ የባላሽወልካ እዩ። ወይ ድማ من اعتقد أن هدي غير النبي أكمل من هديه፣ እቲ መንገዲ ናይ ካልኦት፣ እቲ መንገዲ ሰባት ዝመሃዝዎ ድዩ ወይ መንገዲ ካብ እስልምና ወፂኦም ዝኸዱ ዘለዉ ናታቶም ይበልፅ እዩ ዝብል ካብቲ ናይ ረሱል እምነት እንተ ደኣ ኣለዎ ኮይኑ፣ ናቶም ይሓይሽ ዝብል እምነት እንተ ደኣ ኣለዎ ኮይኑ፣ እዚ ድማ ካብ እስልምና የውፅኣካ ማለት እዩ። ምኽንያቱ እቲ ኸይሩል ሃዲ፣ እቲ ዝበለጸ ቅንዕና፣ እቲ ዝበለጸ መንገዲ ሒዞም ድመጹ መን እዮም? هو النبي صلى الله عليه وسلم። ካብታ ናይ መንገዲ ናይ ረሱል ሲ ናታቶም ይበልጽ፣ ናይ ካልኦት ይበልጽ ኢልካ እንተ ደኣ እምነት እንተ ደኣ ኣለካ ኮይኑ፣ እዚ እውን ካብ እስልምና የውጻእካ እዩ ማለት። ላ ክትብል ኣለካ፣ أفضل الهدي፣ እቲ ዝቐንዐ፣ እቲ ዝበለጸ፣ እቲ ጽሩይ ዝኾነ هو هدي النبي፣ መንገዲ ናይ ረሱል እዩ ክትብል ኣለካ። እዚ እውን ሓደገኛ ስለ ዝኾነ ክንጥንቀቐሉ ዘለና ማለት እዩ። ከምኡ እውን ካብቲ ነቲ እስልምናኻ ዘበላሹ ዝኾነ እንታይ እዩ? ሓምሻይ፣ من أبغض شيئا مما جاء به الرسول صلى الله عليه وسلم ولو عمل به። ነቲ ረሱል ሒዞምዎ ዝመጹስ ትጸልኦ። እንተ ደኣ ነቲ ናይ መንገዲ ናይ ረሱል ጸላኢ እንተ ደኣ ኮይንካ፣ እዚ እውን ዓቢ ሓደገኛ እዩ፣ ኣብ ክሕደት ዘውድቐካ እዩ። ነቲ ረሱል ዓለይሂ ሰላቱ ወሰላም ሒዞሞ ድመጹ እንዳሰራሕካዮ እንከለኻ፣ መሊስካ ድማ እንትጸልኦ እንተ ደኣ ኮይንካ፣ እዚ ኸጠር እዩ ማለት እዩ። ክትፈትዎ እዩ ዘለካ። መሓባ ክህልወካ ኣለዎ። ኣስለን ኣልመሓባ ወልኸውፍ ወረጃ እዚአን ብሓንሳብ ተጣሚረን ዝኸዳ እየን። ፍርሒ ክህልወካ ኣለዎ፣ ተስፋ ክህልወካ ኣለዎ፣ ፍቕሪ መሓባ ድማ ክህልወካ ኣለዎ። ነቲ ናይ ረሱል ትጸልእ እንተ ደኣ ኮይንካ፣ ጽልኢ እንተ ደኣ ኣለካ ኮይኑ፣ ሃዛ ኸጠር ማለት እዩ። እዚ ዓብዪ ሓደገኛ እዩ። ሻድሻይ፣ من استهزأ بشيء من دين الله أو ثوابه أو عقابه። ከምኡ ድማኒ ብዲን ድላገጽ እስትህዛእ ዝገብር፣ ወይ በቲ ኣጅሪ ናይ ረቢ ወይ በቲ ናይ ዕቓብ ናይ ረቢ ንዕኡ መላገጽን መጻወትን ዝገብር ዝኾነ፣ እዚ ድማ ካብ እስልምና የውጽኦ። ምኽንያቱ ተኽብሮ እንተ ደኣ ኮይንካ ኣይትላገጸሉን ኢኻ። ስለዚ ነቲ ናይ ዲን እስትህዛእ ምግባር ድማ እዚ እውን ካብ እስልምና የውጽኣካ እዩ ማለት እዩ። ካብቲ ኣንጻር ናይ ኢማን ዝኾነ ካብ እስልምና እውን ከውጽኣካ ዝኽእል ድማ ኣስሕር እዩ። ስሕሪ ምግባር፣ ሰዋእ ፈዓለሁ ኣው ረድያ ብሂ፣ ወይ ነቶም ስሕር ዝገብሩ ነታ ናታቶም እንተ ደኣ ትፈቱ ኮይንካ፣ ወይ እውን ባዕሉ ቆጻጺሩን ምስ ኣጅናን ያኒ ምትሕብባር ገይሩ ስሕር ዝገብር፣ እዚ ካብ እስልምና የውጽእ እዩ፣ ዓብዪ ሓደገኛ እዩ ማለት እዩ። ኣስሕር ኸጠር። ወሊዛሊክ እጅተኒቡ ሰብዕ ልሙቢቃት ኢሎም፣ ሸውዓተ ሙቢቃት ሙህሊካት ኣብ ጀሃነም ዝድርብያ ካብኣተን ተጠንቀቑ ክብሉ ከለዉ ነቢ ዓለይሂ ሰላቱ ወሰላም ሓንቲ ካብኣተን ነየነይቲ ዘኪሮም? ኣስሕር። ስሕሪ እዚ ካብ እስልምና ዘውጽኣካ እዩ። ነዚ ክትጥንቀቐሉ ኣለካ ማለት እዩ። ሻምናይ፣ ሙዛሃረት ኣልሙሽሪኪን ወሙዓወነትህም፣ ነቶም ደየስላም ሓጋዚኦም ደጋፊኦም ክትከውን፣ ኣንጻር ኣስላም ንኽሰርሑስ ምስኦም ኮይንካ ሓጋዝን ደጋፍን እንተ ደኣ ኮይንካ፣ እዚ እምነት ኢማን ከም ደይብልካ ምልክት እዩ። ወሊሃዛ ረቡና ዓዘ ወጀል እውን ኣብ ሱረት ልማኢዳ መበል 51 ኣያ እንታይ ኢሉ? ወመን የተወለሁም ሚንኩም ፈኢነሁ ሚንሁም ኢሉ። ኸጥር ዓብዪ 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 ሓደገኛ ዝኾነ እዩ እዚ። ነቲ እስልምና ዝሃርሙ፣ ነቲ እስልምና ዝወጉ፣ ነቲ እስልምና ዘባላሽዉ ዘለዉ ምስኦም ኣብ ጎኖም ኮይንካ ሓጋዚኦም ክትከውን፣ እዚ ካብ እስልምና የውፅኣካ ማለት እዩ። ወመን የተወለሁም ሚንኩም፣ ንዕኦም ሓጋዚኦምን ደጋፊኦምን ዝኸውን ካባኻትኩም ኢሉ፣ ካባኻትኩም፣ ፈኢነሁ ሚንሁም፣ ካብኣቶም ኢሉ። ኻላስ ክሒዱ ማለት እዩ። እዘን እዚ እውን ዓብዪ ጠንቂ ኣብ ክሕደትን ኣብ ኩፍርን ኣብ ሽርክን ኣውዲቑ ኣብ ጀሃነም ዘእትወካ ጉዳይ እዩ፣ ክትጥንቀቐሉ ዘለካ እዩ። ድኾነ ይኹን ምኽንያታት ክትፈጥር የብልካን ንኣንጻር እስልምና ዝወቅዕ እንተ ደኣ ኮይኑ። ታሽዓይ፣ መን ኢዕተቀደ ኣነ ባዕዱ ናስ የሰዓሁ ልኹሩጅ ዓን ሸሪዓቲ ሙሓመድ ሰለላሁ ዓለይሂ ወሰለም ከማ ወሲዐ ልኺድሩ ኣልኹሩጅ ዓን ሸሪዓቲ ሙሳ። ከምኡ ድማ እንተ ደኣ እምነት ኣለካ ኮይኑ፣ ያኒ ካብቲ ናይ ረሱል ሸሪዓ ካብኡ ወፂኡስ ብኻሊእ ሸሪዓ ክኸይድ፣ ብኻሊእ መምርሒ ክኸይድ ይኽእል እዩ። ከምቲ ሰይድና ኽድር ካብቲ መንገዲ ናይ ሰይድና ሙሳ ካሊእ ነይርዎም ንሶም። ከምኡ ድማ ካሊእ እውን ሒዙ እንተኸይዱ ሓደ ሰብ ወላ ሓንቲ ጸገም የብሉን እዩ ኢልካ እምነት ከተሕድር፣ እዚ ድማ ካብ እስልምና የውፅኣካ። ምኽንያቱ እቲ ሓቂ፣ እቲ ብርሃን ድሕሪኡ እንታይ እዩ ደሎ? ጸላም እዩ ደሎ። ወማዛ ባዕደ ልሓቅ ኢለ ደላል። ድሕሪ ሓቂ ሲ ጥፍኣት ተደይኮይኑ ሓቂ የለን ማለት እዩ። ካብዚ ሓቂ እዚ ወፃኢስ ካሊእ ኣሎ ምባል እዩ። ካብ ሸሪዓ ናይ ረሱል ወፂኡስ ብኻሊእ ሸሪዓ ክኸይድ ይኽእል እዩ እንተ ደኣ ዝብል እምነት እንተ ደኣ ኣለካ ኮይኑ፣ እዚ እውን ሓደገኛ እዩ ማለት እዩ። ከምኡ እውን እቲ ዓስራይ ክንጥንቀቐሉ ዘለና ሓደገኛ ዝኾነ ኣልእዕራድ ዓን ዲንላሂ ላ የተዓለሙሁ ወላ የዕመሉ ብሂ። እዕራድ ክትገብር ነቲ ናይ እስልምና ሲ ነፂካዮ ትኸይድ ማለት እዩ። ትዕሪድ ላ ክትፈልጦ ኣይትደሊ ወላ ክትመሃሮ ኣይትደሊ። ኻላስ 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 ኒሃኢ እንድሕር ደኣ ገዲፍካዮ፣ ሕቆኻ እንተ ደኣ ሂብካዮ፣ እዚ እውን ካብ እስልምና የውፅኣካ ማለት እዩ። ወሊሃዛ ረቡና ዓዘ ወጀል ኣብ ሱረት ሰጅዳ መበል 22 ኣያ እንታይ ኢሉ? ወመን ኣዝለሙ ምመን ذኪረ ብኣያት ረቢሂ ثመ ኣዕረደ ዓንሃ። መን ካብዚ ንላዕሊ ዓመፀኛን ዘንበኛን የለን ኢሉ ረቡና ዓዘ ወጀል። ወመን ኣዝለሙ ምመን ذኪረ ብኣያት ረቢ፣ ብኣያት ናይ ረቢ፣ በቲ ሸሪዓ ናይ ረቢ፣ በቲ መንገዲ ናይ ረቢ እዚ እዩ እንዳተባሃለ ከሎ ስኒ ነፂግዎ ሕቁኡ ሂብዎ ዝኸይድ እንተ ደኣ ኮይኑ ካብዚ ንላዕሊ ዝበኣሰ የለን ኢሉ። ኢና ሚነ ልሙጅሪሚን ሙንተቂሙን ኢሉ ረቡና ዓዘ ወጀል። ካብቶም ሙጅሪሚን፣ እቶም ዓብይ ወንጀላት ዝሰርሑ ዝኾኑ፣ ነዚኣቶም ናታቶም መዓልቲ ኣለዎም። ናበይ ከተብል ኢኻ? ወሊዛሊክ ረቡና ዓዘ ወጀል ዩምህል፣ ዕድል ይህበካ እዩ፣ ወላ ይሁሚል። ላኪን ያኒ ኣብ ናይ ረቢ ኣተሓዛ እንተ ደኣ በፂሕካ፣ ላኪን ያኒ ተብሎ የብልካን። እዘን ጥንቃቐ ዘድልዮ እዚ ኩሉ እዚ ነቲ እስልምና፣ ነዚ ብርሃን ዝኾነ፣ ነዚ ኑር ዝኾነ ዲን ኣልኢስላም ንዕኡ ድፃረር እዩ እዚ። እዚ ነዋቅድ ንብሎ ዘለና፣ ነቲ እስልምናኻ ከፍርሰልካ ዝኽእል፣ ነቲ እስልምና፣ ነቲ ኢማን፣ ኑር ኣልኢማን ከጸልምቶን ክሽፍኖን ዝኽእል እዚ ዓይነት እዚ እዩ። ካብዚ ኩሉ እዚ ክትርሕቕ ኣለካ። ቁል ኣመንቱ ቢላህ ሱመ እስተቂም፣ ብረቢ ኣሚነ እየ ምስ በልካ ቀጥ ክትብል ኣለካ ማለት እዩ። ከም ሰብ መጠን ኣብ ገለ ገለ ዘንብታት ትወድቕ ትኸውን፣ ላኪን ኣብዚ ናይ ኩፍርን ናይ ሽርክን ናይ ክሕደትን ዘውድቕ ግን ክትጥንቀቕ እዩ ዘለካ። ኣብ ካሊእ እውን ዘንብታት እውን እንተ ደኣ ወዲቕካ ቀልጥፍ ኢልካ ክትምለስ እዩ ዘለካ ማለት እዩ። ዘንቢ ገይሩ ክምለስ ኣለዎ። እዚ ክሕደት እዚ፣ እዚ ኩፍሪ እዚ ግን ምስኡ ኣብኡ እንከለኻ ካብዚ ከይተፈለኻ እንተ ደኣ ሞይትካ ግን ጽባሕ ንግሆ ድሕነት ዝበሃል ንጀና ክትኣትው ኣይኮነን፣ ጨና ናይ ጀና እውን ኣይትረክብን ኢኻ። ኢማን፣ ካብ ኢማን ተባሕጒግካ፣ ካብ ኢማን ለቒቕካ እንተ ደኣ ኸይድካ፣ ወላ እኮ ሰባት ከም እስላማይ ኢሎም ተሰገዱልካ፣ ወላ ዱዓ ተገበሩልካ፣ ረብል ዓለሚን እውን ወላ ሓንቲ ይትረፍ ዶ ናይ ካሊእ ሰብ ንስኻ ዝሰራሕካዮ እውን እንተ ደኣ ኣብ ኩፍሪ ወዲቑ ሓደ ሰብ ኩሉ ዓመል ናቱ እዩ ዝበላሸው። ኢነ ላሃ ላ የግፊሩ ኣን ዩሽረከ ቢህ፣ ረብል ዓለሚን ንሽርኪ ዝገበረ ኣይቕፍረሉን እዩ። እሞ ካብዚ ናይ ሽርኪ፣ ካብዚ ናይ ሓደጋ ዝኾነ ጉዳይ ክንጥንቀቕን ክንርሕቅን እዩ ዘለና። ነስኣሉ ላህ ዓዘ ወጀል ቢመኒሂ ወከረሚሂ ኣን ዩርየና ልሓቀ ሓቃ ወየርዙቀና እትባዓ ወኣን ዩርየና ልባጢለ ባጢላ ወየርዙቀና እጅትናባህ። ወሰለ ላሁ ወሰለመ ዓላ ነቢይና ሙሓመድ።